بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሎም መዓልቲ ፕሮግራምና ሰሙናዊ ሩቅያ ሸርዕያ ዝብል ሒዘልኩም ቀሪበ ኣለኹ። ምሳይ እውን ሕጂ ሸኽ ኣቡ ሓኒፋ ኣሎ። السلام عليكم ورحمة الله وبركاته ኣቡ ሓኒፋ። وعليكم السلام ورحمة الله تعالى وبركاته ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርብ እፈቱ ማለት እዩ ኣብቲ መጀመርታ። بارك الله فيك ኣቡ ሓኒፋ። ዝሓለፈ ግዜ ፍዕለን ብዛዕባ ፍሉይ ዝነበረ ካብቲ ናይ ሩቅያ ሸርዕያ ወፂና፣ ብዛዕባ ካልእ ድህሰሳታት ጌርና ነርና ማለት እዩ። ዳህሲስና ብዙሕ ነገራት ርኢና። ሕጂ እውን ከምኡ ሓደ ሓደ ሰባት እውን ጠለባቶም ኣብቲ ናይ ሩቅያ ሸርዕያ ብጣዕሚ ይፅበዩ ኣለዉ፣ ንፅበይ ኣለና ስለ ዝብሉ፣ ምናልባት ምስኡታት ኣገናዚብና እዚ ናይ ሩቅያ ሸርዕያ ካብ ሎሚ ክሳብ ተወሰነ ግዜ ናይ ሩቅያ ሸርዕያ ምናልባት ክንገብር፣ ብፍላይ ድማ ትፈልጥ ኢኻ ናይ ተኣሽሙ ረመዳን ነይሩ፣ ሰብ ዒድ ነይሩ፣ ኣብ ሓጅ ነይሩ ገለ። ሕጂ ብዕረፍትታት ስለ ዝነበረ እቲ ሰብ እንድዒ ኣይፍለጦ እዩ ነይሩ መስለኒ። ሕጂ ኣብ ገዝኡ ኮፍ ምስ በለ ገለ ገለ ሰባት ክፍለጦም ጀሚሩ። ስለዚ እቲ ናይ ሩቅያ ሸርዕያ እውን እንደገና ከብልዎ ደልዮም፣ ከሰላስልዎ ደልዮም ማለት እዩ። ቅድሚ ናብኡ ምእታውና ሸኽ ኣቡ ሓኒፋ፣ ምናልባት ናይ ሎም መዓልቲ ኣብ መንጎ ሩቅያን ዊቃያን ዝብል እንተርኢና፣ ብሓፈሽኡ ናብቲ ንዝመፅእ ዘሎ ግዜ ሩቅያ ዝብል ከእትወና ክእል እዩ እሞ፣ ብዙሕ ግዜ እዘን ክልተ ቃላት ይግለፃ እየን፣ ሩቅያ ዝበሃል ከምኡ እውን ዊቃያ። እዚ ክልቲኡ ስኒ እንታይ ማለት እዩ? ንምናልባት ነንበይነን እንተንሪእን ሎም መዓልቲ እንሻ ኣላህ። بارك الله فيك. بارك الله فيك إن شاء الله تعالى. الحمد لله والصلاة والسلام على رسول الله وعلى آله وصحبه ومن والاه. ሩቅያ طبعا ከምኡ ድማ እቲ ዊቃያ ክንብል ከለና መከላኸሊ ማለት እዩ። ክልቲአን ዳርጋ ሓደ ትርጉም ዝሓዛ እየን። በቲ ናይ ሽርዓዊ ኣረኣእያ እንድሕር ደኣ ርኢናየን ማለት እዩ። ሩቅያ እቲ ካብ ቁርኣንን ካብ ሱናን ዝውሰድ ተወሰነ ዓይነት ናይ ፈውሲ ዘለዎ ንብሎ ማለት እዩ። ካብቲ ቃላት ናይ ረብል ዓለሚን ስብሓን ወተዓላ፣ ከምኡ ድማ ካብቲ ዱዓ ናይ ረሱሉላሂ ሰለላሁ ዐለይሂ ወሰለም፣ ዝተፈላለየ ዱዓ ዝብልዎ ዝነበሩ ዓለይሂም ሰላቱ ወሰላም፣ መሕወዪ ካብ ዝሓለፈ ሕማማት ወይ ድማ ዘሎ ሕማም፣ ከምኡ ድማ በቲ ሓደ ሸነኽ ድማ መከላኸሊ ሰብ በዚኢታት ዝኣመሰለ ዝኣቱ ዓይነት ሕማም፣ በዚ ናይ ዓይኒ ሰብ፣ ብጅን ለኺፎሞ ንሓደ ሰብ ሙምኪን ዘምፅዎ ጠንቅታት፣ ከምኡ ድማ ብኢደ ሰብ ዝመፅእ ዓይነት ናይ ሕማማት ካልእ ፈውሲ የብሉን በጀካ ቁርኣንን ከምኡ ድማ እቲ ጥዑም ዱዓ፣ ነዚኢታት ዘመልክት ረሱሉላሂ ሰለላሁ ዐለይሂ ወሰለም ዝገደፉልና ኣብቲ ናቶም ሕድሪ ንብሎ ወይ ድማ ኣብቲ ናቶም ኣስተምህሮ ዓለይሂም ሰላቱ ወሰላም። ሩቅያ ክብለና እንከሎ ረብል ዓለሚን ስብሓን ወተዓላ፣ وننزل من القرآن ما هو شفاء ورحمة للمؤمنين። ኣብዚ ቁርኣን እዚ ፈውሲ ነቶም ሙእሚኒን ከምኡ ድማ ራሕማ ካብ ረብል ዓለሚን ስብሓን ወተዓላ ዘውረዶ ኣሎ ኣብቲ ቁርኣን። እንታይ ኢና እሞ ክንገብሮ? ንቕርኦ። ጠይብ፣ እቲ ቁርኣን ክትቅርኦ እንከለኻ ሽፋእ፣ ሽፋእ ንሓንሳብ ነቲ ልቢ ናይቲ ወዲ ሰብ ዘባላሽዎ ዓይነት ጌጋ ሓሳባት፣ ጌጋ ዝኣመሰለ ኣስተረድኦ፣ ከምኡ ድማ እቲ ስምዒታትን እቲ ምቾት ዝኾነ ነገራት ነቲ ልቢ ናይቲ ወዲ ሰብ ዘባላሽዎ ዓይነት እቲ ሸሃዋት ንብሎ። ፈውሲ ካልእ የብሉን። እንተ ደኣ ኣብ ልቢ ናይ ወዲ ሰብ እንተ ደኣ ዓሊቡ፣ ኣብ ልቢ ናይ ወዲ ሰብ እንተ ደኣ ያኒ ኣትዩ፣ ካልእ ፈውሲ የብሉን በጀካ እቲ ቁርኣን። እዚ ቁርኣን እዚ ፈውሲ ናይቲ ሸሃዋት ልቢ ናይቲ ወዲ ሰብ ከብሎ ከባላሽዎ ዝኽእል ወይ ድማ ሽቡሃት ንብሎ ማለት እዩ። ጌጋ ዝተረድኦ ወይ ጌጋ ኣተሓሳስባ በቲ ናይ ሸርዒ ብዛዕባ ናይ ኣላህ፣ ብዛዕባ ናይ ልኡኽ ናቱ ወይ ድማ ብዛዕባ ናይቲ ሸርዒ ናይ ረብል ዓለሚን ስብሓነ ወተዓላ ዘውርሉ። እዚ ሓደ ዓይነት ናይ ሕማም ንብዙሓት ሰባት ያኒ ዝጎድኦምን ዝሃስዮምን ካብ መገዲ ናይ ረብል ዓለሚን ስብሓነ ወተዓላ ዘርሕቆም ወይ ድማ ነቲ ስምዒቶም ዘደንዝዝ፣ ዘድክም ዓይነት ናይ መንፈሳዊ ሕማማት ፈውሲ ናቱ ቁርኣን፣ ከምኡ ድማ እቲ ዱዓ ኣብ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ንረኽቦ። በቲ ሓደ ሸነኽ ድማ ነቲ ኣብ ኣካላት ናይቲ ወዲ ሰብ ዝጎድኦ ዓይነት ናይ ሕማማት ግን መእተዊኡ ከምቲ ዝበልናዮ ብናይ ዓይኒ ናይ ሰብ ዝመጽእ ክኸውን ይኽእል እዩ፣ ወይ ብኢደ ሰብ ተገበረ ዝመጽእ ክኸውን ይኽእል እዩ፣ ወይ ድማ ብሓደ ምኽንያት እቶም ሸይጣውንቲ ኣነ ሰብ እዚ ለኺፎሞ ዝመጽእ ደድሕሪኡ ዝተፈላለየ ዓይነት ናይ ሕማማት ወይ ድማ ምልክት ናይ ሕማም ፈውሲ ናቱ እቲ ቁርኣንን እቲ ዱዓ ካብቲ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ዝውሰድ ንብሎ ማለት እዩ። እዚ ብዛዕባ ናይ ፈውሲ። መከናኸኒ እቲ ዊቃያ ንብሎ ድማ ኣብኡ ከይበጽሕ እንከሎ ሓደ ሰብ ጠይብ፣ መጠንቀቕታን መከላኸልን ዝወስዶ ኣብ ኩሉ እዋናት ቁርኣን ይቐርእ ኣሎ እንድሕር ኮይኑ ብኢዝኒላህ ዓዘ ወጀል ከምቲ ዝበለና ረሱሉላሂ ሰለላሁ ዐለይሂ ወሰለም እቲ ገዛ ሱረት ኣልበቀራ ትቕረኣሉ ን3 መዓልቲ ዝኸውን ሸይጣን ኣይቀርቦን እዩ። ከምኡ ድማ ኣብ ካልእ ሓዲት ድማ ኣየት ኣልኩርሲ ዝቐርአ ኢሎምና ረሱሉላሂ ሰለላሁ ዐለይሂ ወሰለም። ብዝወሓደ ሲ ኣየት ኣልኩርሲ ዝቐርእ ሰብ፣ ጠይብ፣ ንኽንድኡ ዝኣመሰለ እዋን እቶም ሸይጣውንቲ ኣይለኽፎን እዮም። ማለት ሲ ብናይ ሸይጣን ዝኣመሰለ ዝመጽእ ዓይነት ናይ ሕማማት ንሰብ እዚ ያኒ ኣይጎድኦን እዩ። እዚ ብዛዕባ ናይ መከላኸሊ ካብ ዓይነ ሰብ ይኹን ወይ ድማ ስሕር፣ ወዲ ስሕር ዝበሃል ብኢደ ሰብ ዝግበር ወይ ድማ ጠይብ ብሸይጣውንቲ ዓይነት ዝመጽእ ሕማማት እዚ መከላኸሊ ናቱ እዚ ሰብ እዚ ይብል ኣሎ፣ ግብር ኣሎ ማለት እዩ። እንተ ደኣ ሰንበረ ወይ ድማ ኩሉ ግዜ ኣብ ኩሉ እዋናት ቁርኣን ዝቐርእ እንድሕር ኮይኑ ማለት እዩ። ዝውስኖ እቲ ቁርኣን ትቐርኦ ናይ ብዝሒ ናቱ ኣይኮነን። ክንዲ ምንታይ ዝኣመሰል ጁዝእ ዲኻ ትቐርእ ኣብ መዓልቲ፣ ወላ እስኻ ኣየት ኣልኩርሲ መጨረስታ ዘለዋ ኣብ ናይ ሱረት ኣልበቀራ ዘላ ኣመነ ረሱሉ ቢማ ኡንዚለ ኢለይሂ ምን ረቢሂ ወልሙእሚኑን። ከምቲ ዝበሉና ረሱሉላሂ ሰለላሁ ዐለይሂ ወሰለም ክልተ ኣያ ኣለዋ ኣብቲ ናይ መጨረስታ ናይ ሱረት ኣልበቀራ ንዓኣተን ዘበለን ያኒ ዝቐርአን ቀቅድሚ ምድቃሱ ለይቲ ለይቲ ከፈታሁ፣ ከፈታ ያኒ ይኣኽሎ እየን። እዚኣተን ሲ እኹላት እየን መከናኸኒ መድሓኒ ንክኾንኦ ነዚ ሰብ እዚ። ማዕረ ክንዲ ምንታይ ኢኻ ትቐርእ ኣይኮነን፣ ግን ደኣ ኸኒ እቲ ቁርኣን ምቕራእ ካባኻ ዘይምፍላይ፣ ኩሉ ግዜ እንታይ ትገብር ኣለኻ? መከናኸኒን ከምኡ ድማ መድሓኒ ካብ ከምዚታት ዝኣመሰለ ነገራት ተብል ኣለኻ፣ ትፍጽም ኣለኻ ማለት እዩ። ከምኡ ድማ ኣብቲ ዱዓ፣ ኣብቲ ናይ ኣድዕያ ናይ ረሱሉላሂ ሰለላሁ ዐለይሂ ወሰለም ዝርከብ ተወሰነ ነዚኢታት ዘመልክት ከምቲ بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم ዝበለ ኢሎምና ረሱሉላሂ ሰለላሁ ዐለይሂ ወሰለም ንግሆ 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 ብድሕሪ ሰላት ኣልፈጅር ሙሉእ መዓልቲ ኣብ ትሕቲ ሓለዋ ናይ ረብል ዓለሚን ስብሓነ ወተዓላ እዩ ዝርከብ እዚ ሰብ ማለት እዩ። ረብል ዓለሚን ስብሓነ ወተዓላ ባዕሉ ይከናኸነሉ ንሰብ እዚ፣ የድሕኖ። ረብል ዓለሚን ስብሓነ ወተዓላ ይሕልዎ ካብ ዝኾነ ነገር ክጎድኦ ዝኽእል። ከምኡ ድማ ኣቡ ሓኒፋ፣ ምናልባት ኣብኡ ቅድሚ ምእታውና ኣብቲ ናይ ሩቅያ ዝብል ኣሳስ መሰረት ሲ ንኣብነት እቲ ሩቅያ ክንብል ከለና ነቲ ብስሕር ወይ ብዓይኒ ብገለ ዝኣተዎ ጥራሕ ድዩ ወይሲ ነቲ ካልእ እውን፣ ንኣብነት ሓደ ሰብ ኩሊቱ ሓሚሙ፣ ሳምቡኡ ሓሚሙ፣ ካልእ ሜዲካል ዝኾነ ነገራት ሕማማት ሒዙ፣ እዚ ኸኒ ኣብኡ ዘጠቓልል ድዩ? ኣብቲ ናይ ሩቅያ ዝበሃል ክጠቓልል ይኽእል ዶ? ምስኡ ርክባት ክህልው ይኽእል ዶ? ወይ ድማኒ፣ እቶም ኣጋንንቲ ንባዕሎም ኣብቲ ናትካ ኩሊት ይኹን ወይ ከዓ ኣብቲ ናትካ ከምዲ እውን እሳቶም ዘበላሽውዎ ነገር ኣሎ ዶ? ምናልባት ከም ሜዲካል ድሓር ዝኸውን ማለት እዩ። ናብ ሜዲካል ገጽ ተቐይሩ ስኒ እስኻ ሳንቡእካ ተበላሽዩ ኣሎ ኢሎም ዘብልዎ ብሰንኪ ናታቶም ክኸውን ዶ ይኽእል? እዚታት ከመይ ትሪኦ? እንታይ ዓይነት ምትእትታው ኣለዎ ነንሕድሕዱ ማለት እዩ? ባረከላሁ ፊክ። እቶም ምሳና ያኒ ዝከታተልዋ ነዛ ፕሮግራም እዚኣ ካብ መጀመርታ ንበሎ፣ እዚ ኣስፋሕ ኣቢልና ቅድሚ ሕጂ ገሊፅና ነርና፣ ግን ኣኸኒ እንሻላ ተዓላ ነቶም ዘይሰምዕዎ ቅድሚ ሕጂ ወይ ድማ ዘይተኸታተሉ ናብቲ ናይ መጀመርታ ኣሕፅር ኣቢለ እንሻላ ተዓላ ኩሉ ንፈቱ። ብዛዕባ ናይ እቲ ሽፋእ ዝበሃል ኣብ ቁርኣን ይኹን ወይ ድማ ኣብ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ክመፅእ እንከሎ ፍልይ ዝበለ እዩ እቲ ናቶም ትርጉም ካብቲ ካልእ ጥቕስታት ኣብ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ንረኽቦ ክፈልዮ እንከሎ ረሱሉላሂ ሰለላሁ ዐለይሂ ወሰለም ብምባሉ፣ ደዋእ ፈውሲ። طيب، ما أنزل الله داء إلا وأنزل له دواء. رب العالمين سبحانه وتعالى ሲ፣ طيب، ሕማም ዝበሃል ዝፈጠሮ የለን በጀካ ምስኡ እቲ ፈውሲ ናቱ እውን ያኒ ፈጢሩሉ ኣሎ። ዘይፍወስ ሕማም ዝበሃል ኣብ እስልምና ያኒ ቅቡል ኣይኮነን። ዘይፍወስ ዝበሃል ሕማም ኣሎ። እዚኣ እኮ ኣይትፍወስን እያ። ላ፣ ከምኡ ዝበሃል የለን። እታ ዝነኣሰት ሕማም ሙምኪን ንሓደ ሰብ ስብሓንላህ ምኽንያት ኮይና፣ ሰበብ ኮይና ሙምኪን ያኒ ብጉንፋዕ ዶ ብገለ ሓደ ሰብ ይመውት። መዓኑ እቲ ጉንፋዕ ስብሓንላህ ብዝወሓደ ሲ ሓንሳብ ንኩሉ ወዲ ሰብ ሓንሳብ ኣብ ዓመት ተብሎ እያ። ያኒ ስብሓንላህ ትጓነፎ። ወይ ድማ እቲ ዝኸበደ እዚ ሰረጣን እዩ፣ እዚ ገለመታት እዩ፣ እዚ ፈውሲ ይብሉን ዋላ ተበሉ ሲ ረብል ዓለሚን ስብሓን ወተዓላ ፈውሲ ናቱ ኣብ ቁርኣንን ከምኡ ድማ ኣብቲ ናይ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ዘውረዶ ስለ ዘሎ እቲ ሙእሚን ናይ ግድን ኣይኮነን ያኒ ተመክሮ ናይ ሰብ ዝመፀአ ወይ ድማ ብናይ ብልሓት ናይ ደቂ ሰብ ያኒ ስብሓንላህ ብትምህርትን ብመፅናዕትን ዝበፅሑ ኣፋውስ ጥራይ ዝኣሉ ዝፍውስ ዝበሃል ያኒ እምነት ክህልወና እዚ ጌጋ እዩ። ለኣኑ እቲ ዝፍውስን እቲ ሕማም ዝኣልይን ረብል ዓለሚን ስብሓን ወተዓላ፣ ረብል ዓለሚን ስብሓን ወተዓላ ተፈላለየ ዓይነት ናይ ኣፋውስ ነቲ ንዓና ዝሃስየናን ዝጎድኣናን ሕማማት ረብል ዓለሚን ስብሓን ወተዓላ ፈጢርዎ ዘሎ ዝፍውስ ረብል ዓለሚን ስብሓን ወተዓላ ንኩሉ ኣውሪድሉ ኣሎ። ዋላ እንድሕር ደኣ ንሕና ኣብ ሓካይም በፂሕና፣ ንሳቶም እቲ ሕማም ናትና ክፈልጦ ይከኣሉ። ዋላ እንተ ደኣ ፈሊጦሞ ሲ እቲ ፈውሲ ናቱ ክፈልጥዎ ስለ ዘይከኣሉ፣ ኣብ ሓንቲ እንታይ ዝበሃል ምስ በፅሑ፣ ኣብ ሓንቲ ያኒ ስጉምቲ ምስ በፅሑ ብሉኻ ካብ ሕጂ ንሕና፣ ካብ ሕጂ ንዮ ንሕና ንገብሮ ነገር የለን። እዚ ፈውሲ ይብሉን ክብሉኻ እንከለዉ ትብሎም ንስኻትኩም ኣይኮንኩም ያኒ ትፍውሱ፣ ረብል ዓለሚን ስብሓን ወተዓላ እዩ ዝፍውስ። ብኢደ ሰብ ዝመፀ ከኒና ይኹን ኣፋውስ ይኹን ወይ ድማ መራፍእ ዝኾነ ሓኪም ዝህቦ እንተ ደኣ ያኒ ጠጠው ኢሉ ረብል ዓለሚን ስብሓን ወተዓላ እቲ ፈዋሲ ዝሃበና ኣሎ። እዚ ድማ እቲ ቁርኣንን እቲ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ዝሓዘ ንዝኢታት ያኒ ዝምስል ሕማማት ዝፍውስ እዚ እቲ ሩቅያ ይበሃል ማለት እዩ። እቲ ሩቅያ ብጌጋ እዩ መብዛሕትኡ ሰብ ኣብ ናይ መንፈሳዊ ዝኣመሰለ ሕማማት ጥራይ ዘብሎ ማለት እዩ ዝጠቓልሎ። እምበር ኩሉ ክኸውን ይኽእል እዩ። ያኒ ኩሉ ሓፈሻዊ ክኸውን። ሽፋእ ኢልና። ሽፋእ ኢልና። ሽፋእ ማኒ፣ ጠይብ፣ እዚ ካብ ረብል ዓለሚን ስብሓን ወተዓላ ዝመፅእ ንዝኾነ ዓይነት ናይ ሕማማት ዝፍውስ ፈውሲ ስለ ዝኾነ እዚ ቁርኣን እዚ ሽፋእ እዩ፣ ፈውሲ እዩ። ጠይብ፣ መድሃኒት ናይ ኩሉ ሕማማት እዩ። በቲ ሓደ ሸነኽ ድማ ኣብቲ ዱዓ ናይ ረሱሉላሂ ሰለላሁ ዐለይሂ ወሰለም ንረኽቦ ዘሎ ያኒ ዝተፈላለየ ጥቕስታት እውን፣ ጠይብ፣ ከም ሽፋእ ዝኾነ ንኩሉ ዓይነት ናይ ሕማማት ያኒ ንረክብ ማለት እዩ። ጠይብ፣ ኣቡ ሓኒፋ ኣብዚኣ እውን ኣብታ ኣያት ወኑነዚሉ ሚነል ቁርኣን ክብል ከሎ ሚነል ቁርኣን ፍሉይ ኣያታት ድዩ ወይ ውሑዳት ድየን ወይሲ ብኩሉ ኣያት ዝኾነ ሰብ ዝኾነት ሓንቲ ካብቲ ቁርኣን ኣምፂኡ እዚኣ ንከምዚኣ ክትኮነኒ ኢሉ እንድሕር ቀሪእዋ እቲ ንያ ናቱ ጥራሕ ድዩ ዘድሊ ንዓ እንተቐሪእዋ ክትኮኖ ትኽእል ዝብል፣ መዓኑ ኣላህ ስብሓን ወተዓላ እዩ ሺፋእ ዝህብ፣ ግን ሰበብ ክትኮኖ ዶ ትኽእል እዚኣ ወይሲ ፍሉያት እየን ክቐርአን ዘለዎ? እታ ሚን ትብል፣ ጠብዓን፣ እቶም ዑለማ ኣብ ናይ ተፍሲር ክበጽሑ እንከለዉ፣ ዝተፈላለዩ ርእይቶታት ዝሃቡላ፣ እሳ ቁሩብ ትለይ ሙምኪን ደቂ ሰባት ተደናግሮም። ሚን ኣልቁርኣን ሲ ካብዚ ቁርኣን እዚ ድያ ትብል ዘላ፣ ለኣኑ ሚን ሊተብዒድ ኣሕያናን፣ ያኒ፣ ካብዚ ማለት ሲ፣ ትወሰነ ክትኮን ትኽእል እያ ማለት ሲ። ጠይብ፣ ያኒ፣ ጃኣኒ ኺጣቡን ሚን ኣኺ፣ ያኒ ደብዳቤ ካብ ሓወይ መጽያትኒ። እዚኣ ካብ ማለት ሲ ካብ ሓወይ እያ መጽያትኒ። ጠይብ፣ ሚን መስደርያ ወይ ድማኒ፣ ሊተብዒድ፣ ያኒ ኣነ ካብዘን፣ ያኒ፣ ኪሎ ራንሺ ዘለዋናስ ሓንቲ ወሲደ፣ ሓንቲ ካብዚኣተን፣ እዚ ናይ ዓይነት ክኾን ይኽእል እዩ። ሚን፣ ጠይብ፣ እንታይ ትፈልጥ ዘለ ማለት እዩ? ያኒ ሓንቲ ወይ ድማ ቁሩብ ትለይ ካብ ብዙሕ፣ ካብ ብዙሕ ኣያት ረብል ዓለሚን ኣውሪድዎ ዘሎ ቁሩብ ትለይ ያኒ፣ እቲ ኣፋወስ ዝጠቕማ ወይ ድማ ንፈውሲ ዝኾና ኣብ ቁርኣን ኣለዋ ድዩ ትብል ዘላ እዛ ሚን? ወኑነዚሉ ሚን ኣልቁርኣኒ፣ ካብዚ ቁርኣን እዚ ሲ ኣለዋ ውሑዳት፣ እሳ ድያ ትብል ዘላ? ወይ ድማ ከምዚ ቁርኣን እዚ ትቆርዎ ዘለኹም፣ ያኒ፣ ዝኣመሰለ፣ ረብል ዓለሚን ስብሓነ ወተዓላ ፈውሲ ገይርዎ። ጠይብ፣ ፈኢሎም እቶም ዑለማ፣ ኦኬ፣ ላ፣ ረብል ዓለሚን ስብሓነ ወተዓላ ናይ ዓይነት ይዝክረልና ዘሎ። ብዚ እምበረይ ናይ፣ እንታይ ዝበሃል ኣይኮነን፣ ናይ ተወሰነ ኣያት ኣይኮነን። ግን ደኣ ኸኒ እዚ ዓይነት እዚ፣ እዚ ቁርኣን እዚ፣ እዚ ንባብ እዚ ተንብብዎ ዘለኹም፣ ካብ መን ይመጽኡ? ካብ ረብል ዓለሚን ስብሓነ ወተዓላ። እዚ ተንብብዎ ዘለኹም እዚ ቁርኣን እዚ ካብ ሱረት ኣልፋቲሓ ኣብ መጀመርትኡ ክሳብ ሱረት ናስ ኣብቲ ናይ መጨረስታ፣ እዚ ኩሉ ብምልኡ ሲ ፈውሲ እዩ ይብለና ኣሎ ረብል ዓለሚን ስብሓነ ወተዓላ። እምበረይ ተወሰነ ኣይኮነን። ብኸምኡ እዮም ብዙሓት ዑለማ ኣጅተሂዶም ብዝከኣሎም ንሳቶም ጽዒሮም። ጠይብ፣ እተን በቲ ተመክሮ ናቶም፣ ካብቲ ተመክሮ ናቶም ተበጊሶም፣ እዚኣተን እየን ዝያዳ ጥቕሚ ዘለወን፣ እዚኣተን እየን ፈውሲ ዝኾና ኢሎም ዝወሰንወን ኣያት ኣለዋ። ግን እዚ፣ ካብ ረሱሉላሂ ሰለላሁ ዐለይሂ ወሰለም ዝመጸና፣ እንታይ እዩ ዝበሃል ኣይኮነን፣ ማለት ሲ ሓበሬታ ኣይኮነን። ወይ ድማ ወላ ረብል ዓለሚን ስብሓነ ወተዓላ ብማዕዶ ዝኸውን ምልክት ዝሃበና እዚኣተን እየን እተን ኣያት ዝበሃል፣ ናይ ርእይቶ የብልናን። ግን ደኣ ኸኒ እዚ ቁርኣን እዚ ብምልኡ፣ ጠይብ፣ ያኒ፣ ሩቅያ እዩ። እዚ ቁርኣን እዚ ብምልኡ ያኒ ፈውሲ እዩ። እዚ ቁርኣን እዚ ብምልኡ፣ ያኒ፣ መድሃኒት ካብ ረብል ዓለሚን ስብሓነ ወተዓላ ዝመጸና ስለ ዝኾነ፣ በየነተን ኣያ ኢኻ፣ ያኒ ስብሓንላህ ትፈወስ ኣይትፈልጥን ኢኻ። ግን ብትመክሮኦም እቶም፣ ኣብ ሩቅያ፣ ኩሉ ግዜ ዘድህቡ ሰባት፣ ተወሰነ ዓይነት ናይ ኣያት ሙምኪን ዝያዳ፣ ከምዚ፣ ጽልዋታት፣ ያኒ ዘሕድራ ኣያት ኣብ ናይ ጅን ይኹን ወይ ናይ ስሕሪ ይኹን፣ እዚኣተን ኣያት እዚኣተን ሲ እንድሕር ደኣ ዝያዳ ተቐሪአን ሲ፣ ኣሰር ኣለወን እዩ፣ ዝብልወን፣ ፍልይ ኣቢሎም እዚኣተን ኣያት ሩቅያ ዝብልወን ኣለዉ። ግን ደኣ ኸኒ እቲ ቁርኣን ብምልኡ፣ ሽፋ እዩ ብኢዝኒላህ ዓዘ ወጀል። ስለዚ ሕጂ ክልተ ነገር ሒዝና ማለት እዩ። ቀዳማይ ነገር፣ ኩሉ ቁርኣን ሲ፣ ካብ ኩሉ እንድሕር ቀሪእናዮ ከም ዝጠቅም ማለት እዩ። እንደገና እውን፣ ወኑነዚሉ ሚነል ቁርኣን ክብል ከሎ ማለት እዩ። ካልኣይ እውን ንኩሉ፣ ዓይነት ሕማማት ማለት እዩ። ጥራሕ ናይ ኣጋንንቲ ናይ ገለ ዘይኮነ ሓፈሻዊ ዝኾነ ንዝኾነ ዓይነት ሕማም፣ ክኸውን ከም ዝኽእል ማለት እዩ። ሕጂ፣ ምናልባት እታ ሩቅያ ድያ ትቐድም ዘላ ወላ እታ ዊቃያ ትብል? ሕጂ ብዛዕባ ናይ ዊቃያ እንድሕር ክንዛረብ ኮይና ምናልባት ድሕሪ እታ ፋስል ክንገብራ እታ ዊቃያ ትብል ዘላ ማለት እዩ። ቀሪባ ስለ ዘላ እታ ግዜ ማለት እዩ። ሕጂ ኣብዘን ክልተ እዚአን፣ ኣላህ ስብሓን ወተዓላ ከም ዝረኣናየን ብሓፈሽኡ ኣውሪድልና ኣሎ ማለት እዩ። ንኩለን ክጠቅም ከም ዝኽእል ማለት እዩ። ስለዚ እቲ ሩቅያ ሕጂ፣ ምስቲ ናይቲ ዓለማዊ ዝኾነ ሕክምና፣ እንተኣሽሙ ይኮነን ማለት፣ ዝቃረን ወይ ከዓኒ ኣንጻርነት የብሉን ማለት እዩ። ክንከይድ ንኽእል ኢና እውን፣ ክንሕከም እውን ክንከይድ ከም ንኽእል እዩ። እዚ ብዛዕባ እዚ ምናልባት ክልቲአን ከመይ ትርእየን? እቲ ፈውሲ ረብል ዓለሚን ስብሓን ወተዓላ እዩ ዘውርዶ ኣብ ኩሉ እዋናት። ብጌጋ፣ ጌጋ ሓተ ንሓንሳብ ኣብ ሽርክ ከውድቖም ይኽእል እዩ ነቶም ደቂ ሰብ፣ እንተ ደኣኒ ንሳቶም ሲ እቲ ሰበብ ዝገበሮ ረብል ዓለሚን ስብሓን ወተዓላ ኣብዚ ዓለም ዘሎ ንዕኡ ጥራይ እንተ ደኣ፣ ኣሚኖም ወይ ናብኡ ጥራይ እንድሕር ደኣ እዞም ሰባት እዚኣቶም፣ ያኒ፣ ዘንቢሎም እዚ እዩ ዝፍውሰና ንዓና ዝብል እምነት እንተ ደኣ ኣሕዲሮም ኣብ ናይ ከኒና ይኹን ኣብ ናይ ሆስፒታል፣ ኣነ እዛ ስፔዳል እዚኣ ዝበለጸት ኣብዚኣ እንድሕር ከይደ ኣነ ክሓዊ እየ፣ ወይ ድማ እዚ ዶክተር እዚ እንድሕር ደኣ ርእየኒ፣ በቃ ሓዊ እየ ዝብል ዓይነት ናይ እምነት ከየሕድሩ እዞም ሰባት እዚኣቶም ንብሎም። እዚ ኩሉ ሰበብ እዩ። ረብል ዓለሚን ስብሓን ወተዓላ ብማይ ይፍውስ እንተ ደኣ ደልዩ። ወኢሉና ረሱሉላሂ ሰለላሁ ዐለይሂ ወሰለም፣ ማኡ ዘምዘም ሽፋኡ ሱቅሚን ወጣዓሙ ጥዑም ኢሎምና። ማኡ ዘምዘም፣ ሊማ ኡኺዘ ለህ ማኡ ዘምዘም ሽፋእ። ንረብል ዓለሚን ስብሓን ወተዓላ እዚ ማይ ናይ ዘምዘም ፈውሲ ገይርዎ ረብል ዓለሚን ስብሓን ወተዓላ። ንማይ እዩ። በቲ ሓደ ሸነኽ ድማ ረብል ዓለሚን ስብሓን ወተዓላ ከም በዓል ሒጃማ ዝሃበና ነገራት ኣለዎ፣ ከም በዓል ሓበ ሶዳ ዝሃበና ነገራት። እዚ ኩሉ እንታይ ይበሃል ማለት እዩ? ሽፋእ፣ ሽፋእ። ጠይብ፣ እዚ ጠቕላላይ ዝኾነ ንኩሉ ዓይነት ናይ ሕማማት ዝፍውስ፣ ያኒ፣ ነገራት ረብል ዓለሚን ስብሓን ወተዓላ ዝሃበና ማለት እዩ። ሕጂ እቲ ብዛዕባ ናይ እንታይ ዝበሃል ክንዛረብ እንከለና ኣብቲ ናይ ሰበብ፣ እዚታት ኩሉ ምኽንያትን ሰበብን ደኣሉ እምበረ፣ ንሱ ንባዕሉ እኮ ብዘይ ድልየት ናይ ረብል ዓለሚን ስብሓን ወተዓላ ዘብሎ የለን። ዘሕውዮ ወይ ድማ ዝጠቕሞ ወይ ድማ ዝጠቅም የብሉን። ኣብዚ ኩሉ እዋናት ዋላ እቶም ሓካይም ፈሊጦም ነታ ሕማም ናይቲ ወዲ ሰብ እዚኣ ደኣ ቀላል እንድያ፣ እዚኣ እታ ፈውሲ ናታ። ኩሎም እቶም ሕሙማት በዛ ሕማም እዚኣ፣ ያኒ፣ ዝብሉ፣ ያኒ፣ ተሳቐዩ ወይ ድማ ተጎድኡ፣ ተሃሰዩ፣ እዛ ፈውሲ እዚኣ እንተ ደኣ ሂብናዮ ይሓውዩ። ወላ ይበለካ እቲ ዶክተር እምበረ፣ እዛ ፈውሲ እዚኣ ንኩሉ ትሐዊ፣ ንሓደ ሰብ ረብል ዓለሚን ስብሓን ወተዓላ እስኺ ፈውሲ ኣይኮንክን እንተኢልዎ ረብል ዓለሚን ስብሓን ወተዓላ ኣይትጠቅምን እያ። ፈቲ እቲ ሕማምን እቲ ጉድኣትን እቲ ጠቕምን እቲ ኣንጻሩ እዚታት ኩሉ ኣብ ኢድ ናይ ረብል ዓለሚን ስብሓን ወተዓላ እዩ ዘሎ። ረብል ዓለሚን ስብሓን ወተዓላ ምኽንያት ዝገበሮ ምኽንያት ክኸውን ይኽእል እዩ። ብኸምኡ እንታይ ይብሉና ሰይድና ሙሓመድ ሰለላሁ ዐለይሂ ወሰለም መስለካ ኣደምሶን ይብሉና፣ ዳዉ መርዳኩም ብሰደቃ። ጠይብ፣ ሰደቃ እንተ ደኣ ሕሙም ኣለካ እንድሕር ኮይኑ፣ ወይ ድማ ንስኻ ባዕልኻ ሕማም ኣለካ እንድሕር ኮይኑ፣ እዚ ሕማም እዚ ኣፋውስ ወሲድካሉ ንስኻ ኣይጠቐመካን፣ ማሕጎማ ጌርካ ኣይጠቐመካን፣ ሓካይም ዝሃቡኻ እንታይ ዝበሃል፣ ያኒ ሓበሬታት ኩሉ ኣይጠቐመካን ትብሎ ንሓደ ሰብ፣ ስብሓንላህ። ጠይብ፣ ከምታ ዝበሉና ረሱሉላህ ሰለላሁ ዐለይሂ ወሰለም፣ ነቶም ሕሙማት ናትኩምሲ ብሰደቃ እስኪ ፈውስዎም። ሰደቃ ፈውሲ ድዩ? ሰደቃ ፈውሲ እያ። ሕጂ እዚ ሰደቃ እዚ እንታይ ናብ ከብድና ዘእተናዮ ኣሎ? ዋላ እንታይ ናብ ስውነትና ዝወጋእናዮ ካብ ሰደቃ እዚ ኣሎ? ግን ደኣ ኸኒ እዚ ረብል ዓለሚን ስብሓን ወተዓላ መእለይን መቐንጠጢ ናይ ሕማም ረብል ዓለሚን ስብሓን ወተዓላ ይገብሮ። እቲ ፈውሲ ካብ ረብል ዓለሚን ስብሓን ወተዓላ ክመጽእ እንከሎ፣ እሱ እንዲ ዝህቦ እቲ ፈውሲ ዝበልናዮ፣ እሱ እንዲ እቲ፣ ያኒ፣ ሕማማት ኩሉ ዘልቅቕን፣ ነቲ ወዲ ሰብ ካብኡ ዘድሕንን። በየን እዩ ዝገብሮ ዘሎ እቲ ፈውሲ ናቱ? በየናይ እዩ ዝመጽእ? ኣይትፈልጥን ኢኻ ንስኻ። ናይ ግድን ኣይኮነንሲ ንሕና ናብቶም ሓካይምን ናብ ሕክምናን ናብ ኣፋውስ ንወስዶ ንሕና ካብቶም፣ ያኒ፣ ሓካይም ጥራይ ናብኡ ንዝብል፣ እዚ እዩ ዝፈውሰና ኣክንዲ ንብል፣ ላ፣ እቲ ፈውሲ እኮ ብረብል ዓለሚን ስብሓን ወተዓላ እዩ ሰበብ ዝገበሮ፣ ረብል ዓለሚን ስብሓን ወተዓላ እንዳኣሎ ሰበብ ዝኸውን። ባረከላ ፊክ ኣቡ ሓኒፋ። ሕጂ መሰጋገሪት ኣላትና። ክቡራት ሰማዕትና፣ መሰጋገሪት ኣላትና። ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። ኣስላማይ ኣብ ደገ ስላማ እየ፣ ኣብ ውሽጢ ስላማ እየ፣ ክሸይጥ ከለኹ ስላማ እየ፣ ምስ ሰብ ክራኸብ ከለኹ ኣስላማ እየ። ካብቲ ዲን እስላም ኣየብልን እየ ማለት ኣይፍለይን እዩ። ተኣማንነት፣ ፍርቂ ተኣማንነቶም ንኤርትራ፣ ፍርቂ ተኣማንነቶም ከኣ ንኻልኦት ንኢትዮጵያን ንትግራይን ዝኾኑ ኣብ ውሽጡ ጸኒሖም ነቲ ናይ ደላይ ፍትሒ ቃልሲ ክጎትትዎ ስለ ዝጸንሑ እዩ። እቲ ቀዳማይ ዔብ ወዲ ሰብ ዘለዎ ከልግሶ ዝግባእ ድንቁርና እዩ። ዲን እንዳገበርና ከለና ኣጅር እንዳደለናስ ከመይ ጌርካ ከምዚ ኣይትግበሩ ትብለና ኣለካ ኢሎም ኣይቅበሉኻን እዮም። ከቢድ እዩ ግን ቃልሲ ድማ ኣይተርፍን እዩ። ዝተፈተና ዓለት ኢና፣ ዝተፈተና ተኣሽሙ ኢና። ካብ ዝኸፍእ ድማ ኣሎ ክብር። ክብር መን ከማና፣ ትዕቢት መን ከማና። እዚታት ኩሉ ሕማም ናይ ልቢ እዩ፣ ሕማም ናይ ነፍሲ እዩ። ፈቲና ጸሊና ሓደ ሓቂ ኣሎ። እንታይ እዩ እሱ ከዓ? መንግስቲ በይኑ እዩ፣ ሃገር በይና። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸዓ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪፀ ከምፅእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም የራኽበና። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና ድሕሪ መሰጋገሪ። ሕጂ እውን ምሳና ሸኽ ኣቡ ሓኒፋ ኣሎ። ሰላም ዓለይኩም ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته. أهلا وسهلا. ኣህለን ወሳህለን፣ ኣህለን ወሳህለን። ኣቡ ሓኒፋ፣ ቅድሚ ናብቲ ተኣሽሙ ምእታውና፣ ምናልባት ኣብዚ ገጽ ናይ ፌስቡክ ናትና፣ ተኣሽሙላ ሕቶ ናይ ኣቡ ረያን እንታይ ይብል ኣሎ? ሓውና ኣቡ ረያን፣ ሓደ ሰብ፣ ብዓይነ ናስ ኮነ ዓይኒ ኣጅናን ወይ ስሕር ወይ ዕቁድ ንዘለዎ ሰብ ወይ ዝሓመመ ሰብ ማለት እዩ፣ ካብቲ ዘለዎ ሃገር ንባሕሪ ማዕዶ ወይ ናብ ኣፍሪቃ ንምዕራብ እንተገይሹ፣ እቲ ዝሓመሞ ሕማም ክገድፎ ይኽእል ዶ? ከምዚ ባሕሪ እንተተሳጊሩ ዝበሃል እውን ኣሎ ኣብ ርእሲኡ። ገለ ሰብ ባሕሪ ድሕሪ ተሳጊርካስ ይገድፈካ እዩ እቲ ጉዳይ ዝበሃል እውን ኣሎ ምስኡ። ከምኡ ዓይነት ሕቶ ማለት እዩ። ባረከላሁ ፊክ። ብኣ ክንጅምር። طبعا እዚ ባረከላሁ ተዓላ፣ ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላ። طبعا ኣብ ባህሊ ናይ ደቂ ሰብ ብዙሕ፣ ዝተፈላለየ ዓይነት ናይ፣ እንታይ ንብሎ፣ ከምዚ ተግባራት ትርኢ ማለት እዩ። ዝተፈላለየ ዓይነት ናይ ባህሊ ገለመታት ኣይሰኣንን። ባህላዊ ቻይና ሓሳባት፣ ያኒ። ከድካ ባህላዊ ሓሳባትን ባህላዊ ልምድታትን እቲ ንቡር ዘሎ ወይ ድማ እቲ ተዋረሰ ወይ ድማ፣ ኣብቲ ሕብረተሰባት እቲ ዝካበብ። طبعا እቲ ሚዛን ናቱ ኣብ ሸርዒ ናትና ኣብታ ቁርኣንን ኣብታ ሱናን እያ። ቅድሚ እስልምና ኣብ ጃሂልያ፣ እዞም ሰባት እዚኣቶም طبعا ከምዚ ዝበልናዮ እዚ ዝኣመሰለ ሕማማት እዚ ዝተፈላለየ፣ እቲ ናይ መንፈሳዊ ሕማም ይኹን ዋላ እቲ ናይ ኣካላዊ ሕማማት፣ እዚ ደቂ ሰብ ካብ ዝፈጥሮም ረብል ዓለሚን ስብሓን ወተዓላ ምስኣቶም ዝጓዓዝ ዝነበረ ነገር እዩ። እቲ ዓዳዋ፣ እቲ ጽልኢ ኣብ መንጎ ደቂ ሰባትን ኣብ መንጎ፣ ያኒ ሸይጣንን ካብ እታ እዋን ረብል ዓለሚን ስብሓን ወተዓላ ንሰይድና ኣደምን ንሸይጣን ካብ ጀና ኣውፂእዎም ናብዚ ዓለም እዚ ያኒ ዘውረዶም ረብል ዓለሚን ስብሓን ወተዓላ ምስ ጀመረ ክሳብ መጨረስታ እዋን ክሳብ መጨረስታ ዓለም እዚ ጽልኢ እዚ ከያዳ እዩ። ፈንሕና ብናይ ሸይጣውንቲ፣ ብናይ ኣጋንንቲ ገለመታት ዝመጽእ ዓይነት ናይ ሕማማት፣ ናይ መንፈሳዊ ዝኣመሰለ ሕማማት ወይ ድማ ናይ ኣካላዊ፣ ብናይ ኣካል ዝሓሞ ሓደ ወዲ ሰብ፣ እዚታት ኩሉ ረብል ዓለሚን ስብሓን ወተዓላ ኣፋውስ ናቱ ገይሩሉ፣ መድሃኒት ናቱ ረብል ዓለሚን ስብሓን ወተዓላ እውን ኣብዚ ዓለም እዚ ረብል ዓለሚን ስብሓን ወተዓላ ዘርጊሕዎ ፋሕ ኣቢልዎ። ግን ከየፍለጠና እዚኣ እዚኣ እያ። ንሕና ምእንታን በቲ ሓንጎል ሂቡና ዘሎን በቲ ኣእምሮን በቲ ዓቕሚ በቲ ፍልጠት ሂቡና ዘሎ ረብል ዓለሚን ስብሓን ወተዓላ ሲ በዚ እዚታት ኩሉ ተመራሚርና ኣቢልና ኣፅኒዕና ምእንታን እተን ኣፋውስ ንዓና ዝጠቕማና ንኽንፈልጠን። እዚ ብዛዕባ ናይ ናትና ፃዕሪ። እንተ ደኣ ዘይፈለጥና ንሕና ረብል ዓለሚን ስብሓን ወተዓላ ኣብ ኩሉ እዋናት ነቶም ደቂ ሰብ ኣብ ኩሉ ጉዕዞታት ናቶም ረብል ዓለሚን ስብሓን ወተዓላ ራሕማ ካብኡ ዝሃቦም ሓበሬታት፣ ምስቲ መልእኽቲ ናይቲ ልኡኽ ኣብቲ እዋን እቲ ዘሎ ወይ ድማ ቅድሚኦም ዝነበረ ዝሕብሮም ኣሎ ማለት እዩ። ኩሉ ግዜ እቶም ደቂ ሰባት ሲ እንዳተሰቃዩ እንከለዉ፣ እንዳበሉ እንዳሓመሙ እንከለዉ ሲ ብዘይ ሓደ ፈውስን ብዘይ መድሃኒትን፣ ዋላ ንሳቶም እንተዘይፈለጡ ረብል ዓለሚን ስብሓን ወተዓላ ካብዚኢታት ኣይብሎምን እዩ፣ ኣይኮልፎምን እዩ፣ ኣይገድፎምን እዩ። ብከምኡ ዝኣክል ኣብ ጃሂልያ ነይርዎም ናታቶም ልምድታትን ነይርዎም ናታቶም ባህሊ። ፈኢሎሞ ንረሱሉላሂ ሰለላሁ ዐለይሂ ወሰለም ምስ በሎም ኢሉ ረሱሉላሂ ሰለላሁ ዐለይሂ ወሰለም إن التولة والرقى من الشرك። ንሓንሳብ እቲ ሓደ ሓደ ዓይነት ናይ ሩቅያ ኣሎ፣ ከምኡ ድማ ኣሎ ትወላ ዝበሃል፣ ከምቲ እንታይ ዝበሃል ማለት እዩ። እዚ ናይ እዞም ሽሕሪ ወዲ ሽሕሪ ዝገብሩ፣ ፅሒፎም ኣቢሎም ገለመታት ንሓንሳብ ኣብ ሓዊ እንድድዎ፣ ንሓንሳብ ኣብ ማይ ኣጥሊቖም ንሓደ ሰብ ይሕፅብዎ ገለመታት። እዚታት ኩሉ ትወላ ዝበሃል። ጠይብ፣ ከምኡ ድማ እተን ዝያዳ ድማ ደቂ ኣንስትዮ ኣብ መንጎአን ነንሕድሕደን ወይ ድማ እተን ደቂ ኣንስትዮ ነቶም ኣሰብኡተን ምእንታን ብሰላም ሰዓት እንታይ ዝበሃል ከብልዎም ክሕብሕብወን ከብልዎምን ገለመታት እተን ደቂ ኣንስትዮ ዝገብርኦ ዝያዳ ኣብኣተን ይርከብ ማለት እዩ። ኣብቲ ሕብረተሰብ ናይ ደቂ ኣንስትዮ ዝያዳ እዚ ናይ ስሕሪ ወዲ ስሕሪ ዝያዳ ካብቲ ኣብ መንጎቶም ኣሰብኡት ዝርከብ ማለት እዩ። ፈኢሎም ረሱሉላሂ ሰለላሁ ዐለይሂ ወሰለም ምስ ተሓተቱ፣ يا رسول الله إنا كنا نرقي في الجاهلية፣ ንሕና እኮ ሩቅያ ኣብ ጃሂልያ ቅድሚ እስልምና ንገብሮ ነይርና እዩ። ፈኢሎም ረሱሉላሂ ሰለላሁ ዐለይሂ ወሰለም اعرضوا علي رقاكم፣ ኣርእዩኒ እስኪ ኣብቲ ባህሊ ናትኩም ዘሎ እንታይ ኢኹም ትገብሩ፣ እንታይ እዩ ዘሎ እቲ ልሙድ፣ እንታይ እዩ እቲ ንስኻትኩም ኣብ ግምት ተሕድርዎ ነገራት፣ እዚ ሲ ክጠቕመኒ ክእል እዩ ትብልዎ እስኪ ኣርእዩኒ ኢሎም። ኩሉ ክልኩል እዩ በጀካ እቲ ሽርክ ዘይብሉ ነገራት። ካብ ሽርክ ዝደሓነ እንድሕር ኮይኑ ብሽም ናይ ረብል ዓለሚን፣ በቲ ሽማት፣ በቲ ባህርያት ናይ ረብል ዓለሚን ስብሓን ወተዓላ ዱዓ እንዳገበርካ ትፍወስ ገለመታት፣ እዚታት ኩሉ ካብቲ ረብል ዓለሚን ስብሓን ወተዓላ ዝሸርዖ ወይ ድማ ዝሓገጎ ረብል ዓለሚን ስብሓን ወተዓላ። ፈኣብ ጃሂልያ እውን ነይርዎም ናታቶም ባህሊ። ጠይብ፣ ፈኢልዎም ረሱሉላህ ሰለላሁ ዐለይሂ ወሰለም እዚኣተን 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 ክልኩላት እየን፣ እዝን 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 ፍቑድ እዩ። ሽርክ ዘይብሉ ነገር እንሻላ ተዓላ ፍቑድ እዩ። ፈሕጂ ናብዚ ንመፅእ፣ ካብቲ ሽርክ ንሕና ንብሎ ዘለና ሰበብ ዘይኮነ ከም ሰበብ እዩ ኢልካ ንስኻ ንኽትኣምነሉ። እዚኣ ነገር እዚኣ ሲ ኣብ ምንታይ እያ ትርከብ ንብሎም ገሊኦም ክብሉኻ እንከሎ፣ ወላሂ ባሕሪ እንድሕር ደኣ ተሳጊርካ ወይ ድማ ኣብ ገማግም ናይ ባሕሪ ወይ ድማ ገምገም ባሕሪ ከድካ እንድሕር ደኣ ነብስኻ ተሓፂብካ፣ ወይ ኣብ ዓድና ነይሩ ዝከረካ እንድሕር ኮይኑ ኣደምስዎን ናይ ማይ ጫዕጫዕ፣ ማይ ጫዕጫዕ እኳ ደሓን ናይ እንታይ ዝበሃል ስለ ዘለዎ፣ እቲ ብናህሪ ስለ ዝወርድ እቲ ማይ ሙምኪን ፈውሲ ክኾኑ ክእል እዩ ነቲ ሰባት። ግን ደኣ ከነ እቲ እምነት ናይቶም ሰባት እዚኣቶም እዛ ማይ ጫዕጫዕ እዚኣ ሲ ጠይብ ፈውሲ እያ። ወይ ድማ ኣብ ናይ ሸኽ ዓለሙዝ እንታይ ዝበሃል ከድካ ንስኻ እንታይ ዝበሃል ተብል፣ ከምኡ እንዳበልካ ንስኻ ረብል ዓለሚን ሰበብ ዘይገበሮ ሰበብ ከም ምዃኑ ምልክት ዘይሃበና ረብል ዓለሚን ስብሓን ወተዓላ፣ እዚ ሰበብ እዩ ንሕና፣ ሰበብ እዩ ኢልና ንሕና ክንኣምን፣ እዚ ኣብ እስልምና። ጠይብ፣ ከምኡ ድማ ሓደ ሰብ ናብቲ ሰበብ ዝበሃል ዘሎ ነገር ከድህብ፣ ኣፋውስ ይኹን ወላ ሓታ ኣብ ቁርኣን፣ ጠይብ፣ ብድሌት ናይ ረብል ዓለሚን ስብሓን ወተዓላ ደኣሉ እቲ ቁርኣንን እቲ ሱና፣ ከምኡ ድማ እቲ ሩቅያ ንብሎ ዘለና ጠቅም እምበረይ፣ ብዘይ ድሌት ናይ ረብል ዓለሚን ስብሓን ወተዓላ ከም ዘይጠቅም ሓደ ሰብ ክኣምን ኣለዎ። ስለዚ እቲ እምነት ናትና ረብል ዓለሚን ስብሓን ወተዓላ እዩ ፈውሲ ዝህብ። በዚኣ ዶ ኾን ረብል ዓለሚን ህበኒ ኾን ፈውሲ? ኦኬ፣ ሕራይ፣ እዛ በዚኣ ዶ ኾን ትብላ ዘለኻ ሲ፣ ጠይብ፣ እንታይ እያ ንሳ? ካብቲ ተመክሮ ናይ ደቂ ሰብ ዝመፀ ድያ? ጠይብ፣ ብፍልጠት ብመፅናዕቲ ዝመፀ ድያ? ሓንጎል ናይ ወዲ ሰብ ክቕበሎ ዝኣመሰለ ነገራት። ሕጂ ሓደ ሰብ የምፃል ይብለካ፣ ቆርበት ናይ ኣናፁ ንሕና እንተ ደኣ ኣንቂፅና ወቂጥናዮ ንኸምዚ ዝኣመሰለ ፈውሲ ክኾነካ ክእል ኢላ ትብሎ፣ ኣኺ ሓንጎል ናይ ወዲ ሰብ ክቕበሎ ይክእል። ወላ እዚ ነገር እዚ ፍንፉን ዝኾነ ሲ ስብሓንላ ብጠባይናን ብታይ ዝበሃል ሲ ከመይ ገይሩ ረብል ዓለሚን ስብሓን ወተዓላ ብዚኢታት ፈውሲ ገብሮ? ላዚ እኮ ብተመክሮ፣ ላ ተመክሮ ይትበለና ዋላ እንታይ ዝበሃል ኣይትበለና። እቲ ጠቢዓ፣ እቲ ተፈጥሮ ናይ ወዲ ሰብ ዘይቅበሎ ነገራት። ጠይብ፣ ከምኡ ድማ ብናይ ፍልጠትን ብናይ ተመክሮን ብናይ መፅናዕትን ዘይመፀ ነገራት፣ በቲ ሓደ ሸነኽ ድማ ሸርዓዊ ዘይኮነ ኣብ ቁርኣንን ኣብ ሱና ናይ ረሱሉላሂ ሰለላሁ ዐለይሂ ወሰለም እዚ እኮ ተጠቒሱ ኣሎ ክትብሎ ከለኻ ብናይ ቁርኣንን ብናይ ሱና መሰረት ኢኻ ንስኻ ትወስዶ ዘለኻ። ንብሎም ነዚኣቶም ሰባት እዚኣቶም ከምዚ ዝበለና ረሱሉላሂ ሰለላሁ ዐለይሂ ወሰለም፣ ما جعل الله دواءكم فيما حرم عليكم። ረብል ዓለሚን ስብሓነ ወተዓላ ብቲ ሓደ ክልኩል ዝኾነ ፍንፉን ዝኾነ ነገራት ኣፋውስኩም እኮ ኣብኡ ይገብሮን እዩ። ንስኻ ትብሎ إما ما ثبت شرعا أو ثبت عقلا أو ثبت عرفا፣ እዚ يعني أو علميا፣ يعني እዚ ድማ ብናይ ሳይንስ ብመፅናዕቲ ዝተፈለጠ ዓይነት ናይ ኣፋውስ ገለ እንድሕር ኮይኑ ንብሎም፣ ኦኬ፣ እዚ ብመፅናዕቲ ተወሰደ ስለ ዝኾነ ኢና ንሕና طيب ነብሎ ዘለና ንወስዶ ዘለና እምበረይ እቲ እምነት ናትና ሲ ናብ ረብል ዓለሚን ስብሓነ ወተዓላ እሱ እዩ ዝፍውስን እሱ እዩ እዚኣ ፈውስኹም እዩ እንተ ኢልዋ ፈውሲ ትኸውን እምበረይ ብዘይ ድሌቱ ከም ዘይከውን። ስለዚ ሕጂ እንታይ ንብል ኣለና? ነታ ኣሕፂርካ ክትምልሳ ከለካ ነታ ጉዳይ ማለት እዩ። ኣሕፅር ኣቢልና፣ طيب፣ ሓደ ሰብ ለካ ወላሂ ባሕሪ እንድሕር ሰጊርካ እዚ ክጠቕመካ እዩ። ካብ ምንታይ ዝመፀት እያ? ረብል ዓለሚን ስብሓነ ወተዓላ ብዘይ ሓደ ፈውስን ብዘይ ሓደ ነገር ኩን ኢልዋ። ሓደ ሰብ ሕወይ ኢልዎ ረብል ዓለሚን ስብሓነ ወተዓላ ሓወዩ። طيب፣ ረብል ዓለሚን ስብሓነ ወተዓላ ደኣሉ። ከምኡ ካብ ኮነሲ ካብ ምንታይ ደኣላ መፅያ እዚኣ? ካብ ባሕሪ እንድሕር ደኣ ተሳጊርካ ስሕሪ ናትካ በጠል፣ ዓይኒ ናትካ በጠል፣ ገለመታት ትበጥል። ዘይከውን ነገር ኣደምሶን። ከመይ ገይሩ እዩ ዘይከውን? ንሕና እቶም ኣብ እንታይ ዝበሃል ዝንረክብ ማለት እዩ ናይ ሩቅያ ገለ ንገብር ሰባት፣ طيب፣ ኣደምሶን ክመፁና እንከለዉ ሰባት ኣይኮነን ዶ ባሕረሲ ኣውቃይኖስ ብምሉኡ ካብ ሙሒጥ እንታይ ዝበሃል ብምሉኡ ሓሊፎም ን12 ሰዓት ልዕሊ ባሕሪ፣ طيب፣ ሪኣ ከለኻ يعني ብነፋሪት ገይሾም ተሳጊሮም መፁና፣ طيب፣ ተሳጊሮም መፁና። طيب፣ እንተ ደኣ ባሕሪ ምስጋር ፈውሲ እንድሕር ደኣ ኮይናሲ እንታይ ደኣ ሓደ ሰብ እንታይ ዝበሃል ዘብል ኣለዎ? يعني እንታይ ኢና ንብሎ ዝሻቐል ዘብለና ኣለዎ። እዚ በቲ ናይቲ يعني ሓደ ሓደ እንታይ ዝበሃል يعني ኣብቲ ናይ ሕብረተሰብ ዝርከብ ዓይነት ባህልታት ደኣ ኣሎ እምበረይ እዚ መሰረት ዘለዎ ነገር ከምዚ ምዃኑ يعني ክነመልክት። ምናልባት ኣቡ ሓኒፋ ምናልባት ምስዚ ዝተኣሳሰር ሕጂ ሓደ ሰብ ኣብ ኣስመራ ኣሎ ንበሎ። ሕጂ እዚ ሰብ እዚ ሓሚሙ ግን ምናልባት እቲ ዝገበረሉ ነገራት ምስቲ ኣብቲ ዓዲ ዘሎ ጉዳይ ኣብ ገዝኡ ድዩ ወይ ኣብ ገለ ድዩ ምስኡ ተኣሳሰረ ነገራት ኣብኡ ገይሮሞ ወይ ገለ እንድሕር ኮይኖም ሲ ምናልባት ካብኦም እንድሕር ተፈልዩ ከይዱ ናብ ካልእ ሃገር ከይዱ ስኒ ካብቲ ጉዳይ ይርሕቕ ኣሎ ኮይኑ ስለ ምናልባት ይሓዊ ዶ ኸውን? በዚ ዓይነት መልክዕ ኣሎ ዶ ከምኡ ክተኣሳሰር ዝኽእል ምስዚ? ብዙሕ ብዙሕ ነገራት ኣሎ። እወኒ فعلا ሕጂ ንበሎ ሕጂ ስሕሪ ገይሮምሉ ንሓደ ሰብ ካብ ሰበይቱ ክፈልይዎ። ኦኬ፣ እዚ ሰብኣይ እዚ ሓንቲ ካብ ክልተ፣ ያ እማ ተፈዊሱ እዛ ነገር እዚኣ ጠጠው ኢላ خلاص ካብ ሕጂ ንንየው ሰበይቱ ኣይትፅልኦን እያ፣ ምስ ሰበይቱ ኣይትባእሶን እያ፣ خلاص يعني ተወዲኡ እቲ ሰበብ እቲ ምኽንያት እቲ ተቢሉ ማለት እዩ ተኣልዩ። ያ እማ طيب ክሳብ ካብ ሰበይቱ ዝፍለይ ብሰላም ኣይክነብር እዩ ሰብ እዚ ንበሎ ሕጂ። ወይ ድማ ሓንቲ ሰበይቲ ከምኡ ድማ طيب ካብ ደቃ ወይ ድማ يعني ኣቆልዑ ድማ ካብ ስድራ ቤቶም፣ ክልተ ኣሕዋት፣ ክልተ ሽረካ ናይ ንግዲ ገለመታት ዝርከቡ ጎረባብቲ፣ እታ ጉዳይ ተገበረትሎም ብኢደ ሰብ ዝመፀ ነገር እንድሕር ኮይኑ ኣደምሶን እዚኣ ንትወሰነት ነገር እያ ተገይራ ዘላ ማለት እዩ። ንክልተ ክትፈላልዮም እንተ ደኣ ተፈላለዮም ሰላም ኣለዉ። ብኸምኡ እዮም ሰብኣይን ሰበይትን ብዙሕ ኣብ እንታይ ዝበሃል ኣብ ኩሉ ግዜ ንረኽባ እንታይ ዝበሃል ማለት እያ ኣደምሶን። መፈላለዪ ኣብ መንጎ ሰብኣይን ሰበይትን እንድሕር ደኣ ተገበረ ነገር ኣሎ እንድሕር ኮይኑ ትብለካ እታ ሰበይቲ ኣነ يعني ስብሓንላ እመፅእ ኣለኹ ይበለንን፣ ግን ሰብኣይ ከም ዝመፀ ጋና መኪና ጠጠው ካየበላ እንከሎ ኣብቲ ገዛውትና ወይ ድማ እንታይ ዝበሃል يعني ኣብቲ ከባቢ ወይ ድማ ጋና ማዕፆ ኣይኩሕኮየ ወይ ድማ ካይከፈተት ማዕፆ እፈልጥ ኣነ። لأنه ብሰላም ቀሲነ ፀኒሐ ሓታ ናፊቐዮ ንሰብኣይ ውዒለ ኣቢለ ገለመታት እሱ ምፅእ ክብል እንከሎ ገና ወይ ድማ እቶ ክብል እንከሎ ወይ ድማ ገፅ ገፅ እንድሕር ተራኢና يعني ኣነ ዝሓርቆ ሽዑ يعني ዘብሎ ዝሳቐዮ ገለመታት طيب ክግለፅ ከማን ኣይክእልን። ከምኡ ድማ ሓደ ሰብኣይ ይብለካ ኣነ ሰበይተይ ኣነ ናፊቐያ ውዕል የብል ገለ ብቴሌፎን ደሓን ኢና ሰደላ መልእኽቲ ትሰደለይ يعني እንታይ ዝበሃል ወይ ድማ ንዛረብ ንደዋወል ገለመታት ደሓን ንውዕል ገዛ ምፅእ ክብል ከለኹ ኣፍ ልቢ ዕብስ እብል። خلاص በቃ ከምዚ ንእሽተይ ነገር ጥራይ እደልየላ ንዓና ክበኣስን ክቋየቑን ከብልን ገለመታት። እዚኦም ክልተ እዚኣቶም ዝፋቐሩ ዝፋተዉ ሓንቲ ያኒ ኣብ መንጎኦም ስብሓንላ ተባእስ ብድሌቶም ነይሩ ትኾን ሓንቲ ነገር ተባእስ ማዕረት ባእስ ናቶም ሲ ኣብ ምቁያቕን ምወቃዕን ወይ ድማ ምፅራፍን ዘብፅሕ ነገር ሲ ኣይመሃለወን። ግን ደኣ ኸኒ ክፃወሮ ዘይክእል ሰብኣይ ዘንድሕር ኣትው ኢሉ ኣፍ ልበይ ዕብስ ይብል ኻላስ ሓረቕ ንእሽተይ ነገር የደልየሉ እንተን ኣነ ጠይብ ንሄረ ኣብ ገፁ እንታይ ዝበል ከብል ክቋየቑን ከብልን ገለመታት። ከምኡ ድማ እቲ ሰብኣይ ናፊቐያ ውዕልታ ሰበይቲ ሕጂ እንታይ እያ ኮይና ዘላ ማለት እዩ። ከምዛ ዝበልናዮ ዓንቲ ወይ ኣደምሶን ኣብ መንጎኦም ተገበረት ነገር ኣላ። ክልቲኦም ድሕር ተፈላለዮም ኣለዉ፣ ሰላም ኣለዉ፣ እናፈቑ ያኒ የብሉ ይናፍቓ እቲ ሰብኣይ እታ ሰበይቲ ይደዋወሉ ፅቡቅ እንታይ ዝበሃል ብሉ ያኒ ሙምኪን ፅቡቅ ሓሳባት ይህልዎም ወይ ድማ ናፍቆት ክህሉ ይኽእል እዩ። እንተ ደኣ ተራኺቦም ጠይብ መፈላለይት ነገር ተገበረትሎም ኣላ እንድሕር ኮይና ክልቲኦም ገፅ ንገፅ ስብሓንላህ ቀሲኖም ሃዲኦም ብሰላም ክነብሩ ይክእሉን እዮም። ከምኡ ድማ ኣብ ሓደ ገዛ ካብዚ ገዛ እዚ ከባርርዎም ካብ ዓድኻ ከባርሩኻ ዝገብርዎ ነገር ኣሎ። ንስኻ ኣብ ዓድኻ ቅልውልው ትብል ቅሳነት ኣይትረክብን ኢኻ። በቃ ውፃእ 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 መፀካ ውፅእ ክትብል ከለካ ንስኻ ብሰላም ኣለካ። እዚ ዘሎ ዓይነት እዩ ኣደምሶን። ብከምኡ መልክዕ ይገድፎ ኣሎ ማለት እዩ። በዚ መልክዕ ዝበልካዮ ስኒ እቲ ሕማም ምናልባት ባሕሪ ሰጊሩ ንበሎ ናብ ስዑድያ ከይዱ ወይ ናብ ሱዳን ከይዱ ሕጂ ዓዲ ምስ ቀየረ ምስ ሓወየ እሱ ሕጂ እንታይ ኮይኑ ስምዖ ኣሎ ማለት እዩ። እቲ ምቕያር ባሕሪ ተተሳጊርካ ዝብል ነገር መፅእ ኣሎ። ከምዚታት ክጋጥሞም ይኽእል እዩ ገለ ሰባት፣ ንኩሉ ሰባት ግን ኣይኮነን። ብዙሓት ሰባት እውን ሓሚሞም ንገዛእ ርእሶም ካብ ዓዲ ናብ ዓዲ እንዳኸዱ ዝሕከሙ እውን ኣለዎ ማለት እዩ፣ ብፍላይ ኣብ ሩቕያ። ሕጂ በቶም ውሑዳት ሰባት ዘጋጥሞም ሲ ከምዚ እዩ ኢልካ እቲ ጉዳይ ናይ ሓፈሻዊ ዝኾነ መልሱ ከም ሓደ ዓይነት መልሲ ጌርና ክንወስ ኣይንኽእልን ማለት እዩ መስለኒ። ሓቂ ለኣኑ እንታይ መስለካ ኣደምሶን ሓወይ፣ ፈውሲ ናይ ኩሊት እንድሕር ደኣ ንኩሊት ቢላታ ያኒ ሕውያታ ገለመታት ሓደ ሰብ መፂኡ እምቦ ኣነ ሕማም ናይ ኩሊት ነይራትን እዘን ፈውሲ እዚኣተን ከምኣተን ዝኣመሰለ የለን። ሓደ ዓይኑ ሓሚሙ እንድሕር መፂኡ እዚኣተን ኣለዋ ክብሎ ኣይክእልን እዩ። እዘን ፈውሲ እዚኣተን ናይ ዓይኒ ይኮን ወላ ናይ ከብዲ ይኮና እዚኣተን ናይ ኩሊት ክኾና ክእላ። ከምኡ ድማ እቲ ተፈላለየ ዓይነት ናይ ምክንያታት ዝገብሮ ረብል ዓለሚን ስብሓን ወተዓላ ናብ ኩሉ ያኒ ክንዝርግሖ ወይ ንኩሉ ክንጠቓልሎስ ኣይብልን እዩ፣ ኣይቁኑዕ ኣይኮነን። እዋ ኦኬ፣ እንሻላ ሓውና ተመሊሳትሉ ክትከውን እዛ ጉዳይ። ናበይ ክንምለስ ኣቡ ሓኒፋ? ምናልባት ካልእ እንድሕር ኣለካ ሓውና ኣብኣ ከለካ ትሓትት ትኽእል ኢኻ ማለት እዩ፣ ወይ ዝኾነ ሕቶ ብዛዕባ ሩቅያ ብዙሕ ስለ ዘለና ሕጂ ካብ ሕጂ ንኔው ሕቶታትኩም ኦንላይን እንድሕር ኣብዚ ጌርኩሞ ዝበለፀ ተደሊኹም ከዓ ሪኮርድ ጌርኩም ኣብቲ ናይ ሰላም ቴሌቪዥን ዋትስኣፕ ክሰዱልና ትኽእሉ ኢኹም ማለት እዩ። ጠይብ፣ ኣብ ናይ ሩቅያ ርኢና ብተወሰነ መልክዕ ማለት እዩ። ዊቃያ ትብል ሕጂ ምናልባት ኣጠቓሊልና ክነብላታ ተረፍ ዘላትና ግዜ ዊቃያ ክንብል ከለና ድሕሪ ወይ ቅድሚ ሩቅያ ድዩ ወይስ ድሕሪ ሩቅያ እዩ እቲ ኣስለን ንሱ ዘገልግል? ወይ ከዓ እንታይ ዓይነት ዓላቃ ኣለዎ፣ እንታይ ዓይነት ርክባት ኣለዎ ምስቲ ሩቅያ? ብድሕሪ ሩቅያ ከ እቲ ዊቃያ ክንገብር ከ ንኽእል ዶ ወይ ምስኡ እውን ብሓንሳብ ጌርና እውን ክንገብር ንኽእል ዶ? ንምዃኑ ከ እንታይ ማለት እዩ ዊቃያ? ዊቃያ ማለት ምክልኻል ማለት እዩ። መከላኸሊ ትወስዶ ነገራት ያኒ ስጉምትታት ካብ ሓደ ነገር ከድሕነካ ምእንታን ማለት እዩ። ሓደ ሰብ እንተ ደኣ ማይ ኣሎ እንድሕር ኮይኑ ማይ ይወቅዕ ኣሎ፣ ማይ የብል ኣሎ፣ ክወፅእ እንከሎ ካብ ገዝኡ ግዴታ ኮይኑ ክወፅእ እዩ። እንታይ ኣላቶ እንድሕር ኮይና ፅላል፣ ፅላል ወስድ። እዛ ፅላል እዚኣ መከላኸሊት ካብቲ ማይ እንታይ ዝበሃል ኮይናቶ ኣላ ማለት እዩ። ቁሪ ኣሎ ብደገ ጃኬት ተኸደን ትብሎ ንሓደ ሰብ ካብቲ ቁሪ እንታይ ክትብል ያኒ ክድሕን። ከምኡ እንዳበልካ እዚ መከላኸሊ ቅድሚ ኩነት ዝውሰድ እንታይ ዝበሃል ማለት እዩ ያኒ ስጉምትታት። ኣብ ቁርኣን ያኒ እቲ ቁርኣን ናትና ከምቲ ንሕና ያኒ ንኣምነሉ ፈውሲ ናይ ኩሉ ያኒ ንደቂ ሰባት ከድክሞምን ክዕንቅፎምን ዝኽእል እንታይ ዝበሃል ብናይ ኩሉ ሸነኻት ብናይ ሶሻል ይኹን ብናይ ኢኮኖሚ ይኹን ብናይ እምነት ይኹን ብናይ ያኒ ብናይ ኣካላዊ ያኒ ጉድኣት ክጎድኦ ዝኽእል ንሓደ ወዲ ሰብ መከናኸኒ ረብል ዓለሚን ስብሓን ወተዓላ ንኩሉ ወዲ ሰብ ዘድልዮ ዘማልእን ንኩሉ ወዲ ሰብ ያኒ ዝጠቅም ኣብ ጉዕዝኡ ክሳብ እታ መጨረስታ ትንፋስ ተዋሂባቶ ዘላ ኣብዚ ዓለም እዚ ጠይብ ዝጠቅም ረብል ዓለሚን ስብሓን ወተዓላ ዝሃበና እዚ መፅሓፍ እዚ ማለት እዩ። እቲ ውቃያ ሕጂ ጠብዓን ክልተ ዓይነት እዩ። ንሕና ንብል ወይ ድማ እቲ ሩቅያ ንብሎ፣ እቲ ሩቅያ ዝበሃል ክልተ ዓይነት እዩ። መከላኸሊ ቅድሚ ሓደጋ ምውራድ ወይ ድማ ኣብ ሓደጋ ምውዳቕ፣ በቲ ሓደ ሸነኽ ድማ ፈውሲ መውፅኢን ካብዚ ሽግራት እዚ ንሓደ ወዲ ሰብ ተጋጢምዎ ዘሎ ወይ ድማ ዝጋጠሞ ማለት እዩ። ሕጂ ብታ ናይ ውቃያ እቲ ቁርኣን መከላኸሊ እዩ። ጠይብ፣ ከምቲ ዝበልናዮ ካብ ዝተፈላለየ ዓይነት ናይ ሕማማት፣ እቲ ሕማም ነቲ ወዲ ሰብ ኣብ እምነት ናቱ ክዕንቅፎ ዝኽእልን ከብሎ ክሃስዮ ዝኽእል ወይ ድማ ኣብ ኣካላቱን ኣብ ስነ ኣእምሮኡን ኣተሓሳስባ ናቱ ገለመታት በርዱ ነዚ ወዲ ሰብ እዚ መከላኸሊ ዝገብሮ ረብል ዓለሚን ስብሓን ወተዓላ እዚ ቁርኣን እዚ ማለት እዩ። ከምኡ ድማ ኣብቲ ሱና ናይ ረሱሉላሂ ሰለላሁ ዐለይሂ ወሰለም እንድሕር ርኢናዮ፣ እቲ ኣዝካር ድሕሪ ሰለዋት ንገብሮ ኩሉ እኮ መከላኸሊ እዩ። መከላኸሊ ነቲ ወዲ ሰብ። ኣነ ዙህሪ ሰጊደ፣ ደድሕሪ ዙህሪ፣ ጠይብ፣ እታ ፈርዲ ናቲ ምስ ወዳእኩዋ፣ ብድድ ኢልና ናብ ካልእ ጉዳይ ከይበልኩም ከለኹ ኣለወን ዝበሃላ ዝክርታት። እዘን ዝክርታት እዚኣተን ካብ ዙህሪ ክሳብ ዓስሪ ንዓይ ካብ እንታይ ዝበሃል፣ ካብ ሓደጋን ካብ ሽግርን በጀካ ዝደለዮን ዝቐደሮን ረብል ዓለሚን ስብሓን ወተዓላ ተሎ እዚ ካልእ እዩ። ግን ደኣ ኸኒ ካብ ዝኾነ ዓይነት ናይ እንታይ ዝበሃል ናይ ሕማማት፣ ዝኾነ ዓይነት ናይ ጥቕዕታት ንዓይ ከድሕናኒ ዝኽእላ እየን እዘን ኣዝካር እዚኣተን ካብ ዙህሪ ክሳብ ዓስሪ። ድሕሪ ዓስሪ ዝብለን ኣለዋኒ ክሳብ መቕሪብ ክኾና ኣለዋኒ ማለት እዩ። ከምኡ እንዳበልኩ ድሕሪ ዓስርን ድሕሪ መቕሪብን ኣዝካሩ ሰባሕ ወልመሳእ ንብለን ድማ ናይ ንግሆን ናይ ምሽትን ዝበሃላ ዱዓ ዘለዋና ድማ እዚኣተን ድማ ብጠቕላላ ንሙሉእ መዓልቲ ንሓደ ወዲ ሰብ ዝከላኸለሉ ካብ ዝኾነ ዓይነት ናይ መጥቃዕቲ ነዚ ወዲ ሰብ እዚ ክጎድኦ ዝኽእል ኣፋውስ ዝገበረን ወይ ድማ ምኽንያታት ዝገበረን ረብል ዓለሚን ስብሓን ወተዓላ። ኣይዋ፣ ባረከላሁ ፊክ ኣቡ ሓኒፋ። ዳርጋ ከይዳ ኣላ እታ ግዜ እውን ወዲኣ ኣላ። እንሻኣላህ ዝመጽእ ዘሎ ግዜ እውን ከምኡ ትሕዝቶ እንሻኣላህ ክንራኸብ ኢና ማለት እዩ። ብሩቅያ ብዙሕ ሕቶታት ክህልዎም ስለ ዝኽእል፣ ከምኡ እውን ተሓተተ ሕቶታት ስለ ዘሎ ኣብዚ ኩሉ ግዜ ከነቕርቦ ኢና ማለት እዩ እንሻኣላህ። ዝኾነ ዓይነት ሕቶ ተለኩም እውን ጽሓፉልና። ኦንላይን ድማ ከምዚ ናይ ሓውና ሕጂ ኣቡ ረያን ከምኡ እውን ስረዱልና እንዳበልና ናይ ሎማዓንቲ ግን በዚ ወዲእና ኣለና። ሽክረን፣ ጀዛከላ ኸይረን ኣቡ ሓኒፋ። ኢንሻኣላህ፣ ኣላህ ይሕፈዝኩም ኢንሻኣላህ ተዓላ። ኣላህ ይሰለመክ። እምበኣር ክቡራት ተኸታተልቲ፣ ናይ ሎሚ ዘቕረብናልኩም መደብ በዚ ወዲእና ኣለና። ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ።